ሰላም ክቡራትን ክቡራንን ተኸታተልትና፣ ንሎሚ ካብ ሕቶታት ምምላስ ውጽእ ኢልና ናብ ሓደ ናይ ዕድመ በዓል ጸጋን ንነዊሕ ዓመታት ኮሜድያን፣ ኣክተርን ደራስን ብምዃን ስሙ ኣብ ኣሜሪካን መላእ ዓለምን ፍሉጥ ናይ ዝገበረ ሰብ ታሪኽ ህይወቱ ዝድህስስ ትሕዝቶ ኢና ከነቕርበልኩም። ክሳብ ፍጻመ ትሕዝቶና ምሳና ክትጸንሑ ዕድመና እዩ። ኣዳላውን ኣቕራብን ናይዚ ትሕዝቶ ኤፍረም ግደ። ሰናይ ምክትታል። ናይ ኣሜሪካ ተኸታታሊ ፊልምታት ቴሌቪዥን ብፍላይ ካብ ቀደምኩም እትከታተሉ ዝነበርኩም ሰባት እዚ ሰብ እዚ መን ምዃኑ ገሚትኩሞ ኣለኹም። ኣይተጋገኹምን። ቢል ኮስቢ እዩ። ምሉእ ስሙ ዊልያም ሄንሪ ኮስቢ እዩ ዝበሃል። ኣብ 12 ሓምለ 1937 ዓመተ ምህረት ኣብ ፊላደልፊያ ኣሜሪካ እዩ ተወሊዱ። እዚ ካብ ዩኒቨርሲታት ቴምፕልን ማሳቹስተስ ኣምሀርስትን ዝተመረቐ ኮሜድያን ካብ 1961 ጀሚሩ ብዘይምቁራጽ ን57 ዓመታት ኣብ ሞይኡ ዘገልገለ እዩ። መብዛሕትኡ ትሕዝቶ ፊልምታቱን ድራማታቱን መስሓቕን ተረካብ ዘረባ ዝበዝሖን እዩ። እዚ ኣብ 1964 ተመርዕዩ ሓሙሽተ ቆልዑ ዝወለደ ኮሜድያን ኣብዚ እዋን እዚ ኣብ ቀይዲ እዩ ዝርከብ። ኮሜድያን ቢል ኮስቢ ንልዕሊ ፍርቂ ዘመን ዝኸደ ሞይኡ ፈለማ ኣብ 1960 ኣይ ስፓይ ኣብ እትብል ምርኢት ጀሚሩ። ኣይጸንሐን ድማ ዘ ቢል ኮስቢ ሾው ብእትብል ተኸታታሊት ምርኢት ን3 ዓመታት ኣቕሪቡ። ኮስቢ ዘቕርቦ ዝነበረ ምርኢታት ብህዝቢ ኣሜሪካ፣ ብፍላይ ብገለ ተኸታተልቲ ህዝቢ ዓለም ተፈታዊ እዩ ነይሩ። ገለ ካብተን ዘርእየን ዝነበራ ተኸታተልቲ ፊልምታት ኣብ ቴሌቪዥን ንምጥቃስ ዝኣክል፣ ኣይ ስፓይ፣ ማን ኤንድ ቦይ፣ ዘ ኤሌክትሪክ ካምፓኒ፣ ኤ ዲፈረንት ወርልድ፣ ኣይ ስፓይ ሪተርንስ፣ ከምኡውን ቢል ኮስቢ 77 ዝብላ ይርከበአን። ገለ ካብተን ዝሰርሐን ፊልምታት ድማ ኣይ ስፓይ፣ ብላክ ሂስትሪ፣ ሎስት፣ ስቶልን ኦር ስቴጅ፣ ቦብ ኤንድ ካሮል ኤንድ ቴድ ኤንድ ኣሊስ፣ ኣፕታውን ሳተርደይ ናይት፣ ሌትስ ዱ ኢት ኤገይን፣ ማዘር፣ ጃግስ ኤንድ ስፒድ፣ ኤ ፒስ ኦፍ ዘ ኣክሽን፣ ካሊፎርኒያ ስዊት፣ ዘ ደቪል ኤንድ ማክስ ደቭሊን፣ ዘ ሚቲዮር ማን፣ ከምኡውን ጃክ ዝብላ ይርከበአን። ኣብ 10ይ ክፍሊ ከም ዝተረፈ ዝንገረሉ ቢል ኮስቢ፣ ምስ ዘለዎ ድልዱል ሰብነት ካብ ንእሽትኡ ኣትሒዙ ኣብ ስፖርት ኣዝዩ ግዱስ እዩ ነይሩ። ባስኬትቦል፣ ቤዝቦል፣ ፉትቦልን ጉያን ድማ ካብቲ ዘዘውትሮ ዝነበረ ዓይነታት ስፖርት እዩ። ቢል ኮስቢ ናይ ካልኣይ ደረጃ ትምህርቱ ምስ ዛዘመ ኣብ ውትድርና ዓለም ፈታቲኑ ነይሩ እዩ። ኣባል ኣሜሪካን ኔቪ ማሪን ኮርፕስ ብምዃን ኣብ ካናዳን ኣርጀንቲናን ሰሪሑ። ኣብ ኲናት ኮርያ ንዝተወግኡ ኣሜሪካውያን ወተሃደራት እውን ከም ፊዚካል ቴራፒ ብምዃን ሰሪሑ። እዚ ብዋዛ ኣፍካ ዘየኽድን ኮሜድያን፣ ብፍላይ ኣብ ግዜ ንእስነቱ ክትሪኦ እንከለኻ ተጓሳጣይ እዩ ዝመስል ነይሩ። እንተኾነ ብተረካቢ ዘረባ ንብዙሓት ሰባት እዩ ዝማርኽ። ኣብ ገለ እዋን እውን ባርቴንደር ወይ ከመሰላፊ ባሪስታ ብምዃን ሰሪሑ ነይሩ እዩ። ኣብቲ እዋን እቲ ኣብታ ዝሰርሓላ ዝነበረ ባር በቲ መስሓቕ ዘረብኡን ፍጻሜታቱን ገንዘብ ብመልክዕ ሞቕሽሽ ወይ ቲፕ ከም ሕሱም ከም ዝኣከበ እዩ ዝንገረሉ። ብድሕሪኡ ናብ ኮሌጅ ይምሪሑ። ብፊዚካል ኤዱኬሽን ድማ ትምህርቱ ዛዚሙ። በቲ ዝተምሃረሉ ዓውዲ ግን ብዘይካ ንቑሩብ ግዜ ብዙሕ ኣይሰርሓሉን። ነቲ ብተፈጥሮ ዝተዓደሎ ናይ ተረካቢ ዘረባን መስሓቕ ስርሓቱን ክምዝምዞ እዩ ነቒሉ። ኣብ ፈለማ 60ታት ድማ ክሰርሓሉ ጀመረን እናተዓወተሉን ጠለብ እናረኸበሉን ከደ። ብድሕርዚ መትሓዚ ተሳእኖ። ኣብ ዓውዲ ኮሜዲ ኣሜሪካ፣ ብፍላይ ብቴሌቪዥን ኣብ ዝመሓላለፍ መደባት ንልዕሊ ፍርቂ ዘመን ስሙ ኣድመቖ። ዘቕርቦ ዝነበረ መደባት ኣፍካ ዘየኽድንን መስሓቕን ብሰሓቕ ዘፍልሕን እኳ እንተኾነ፣ ትሕዝቶኡ ግን መሃርን መልእኽቲ ዘለዎን እዩ። በዚ ድማ ብዙሕ ጉዳያት እናልዓለ ኣብ ኣሜሪካ ጽልዋ ፈጢሩ እዩ። ቢል ኮስቢ በቲ ኣብ ዓውዲ ኮሜዲ ናይ ተኸታተልቲ ፊልምታትን ፊቸር ፊልምታትን ዘቕርቦ ዝነበረ ምርኢታት ዝተፈላለየ ሽልማትን ክብርን ዓቲሩሉ እዩ። ናይ ክብሪ ናይ ማስተርስን ናይ ዶክትሬትን ዲግሪ ክረኽበሉ እንከሎ፣ ካብ ልዕሊ 70 ዩኒቨርሲታትን ኮሌጃትን ድማ ናይ ክብሪ ቀዳማይ ዲግሪ ዓቲሩ። ካብ መራሒ ኣሜሪካ ነበር ጆርጅ ቡሽን ካልኦት ፍሉጣት ትካላትን ድማ ሽልማታት ረኺቡሉ እዩ። ብብቕዓቱ እውን ናይ ጎልደን ግሎብ፣ ናይ ኤሚን ናይ ግራሚን ሽልማታት ብተደጋጋሚ ዝጨበጠን እየን። ቢል ኮስቢ ኣብ ድርሰት ሙዚቃን ምድራፍን እውን ሓያሎ ኣልበማት ዘርጊሑ እዩ። እዚ ጥራሕ ዘይኮነ፣ መጻሕፍትን ግጥምታት ደርፍን ከምኡውን ፊልምታት ዝደርስ ዝነበረ እዩ፣ ጎኒ ጎኒ ናይ ምውሳእ ክእለቱ። ቢል ኮስቢ ኣብ 1964 ዓመተ ምህረት እዩ ተመርዕዩ። ኣብ ዓመታ ድማ ጓል ተበኪሩ። ጓል 57 ዓመት ዝበጽሐት ውላድ ኣላቶ ማለት እዩ። ኣከታቲሉ ድማ ኣርባዕተ ኣዋልድ ወሊዱ። ናይ መወዳእታን ሕሳስ ልደን ዝኾነ ወዱ ኣብ መበል 21 ዓመቱ ብኢድ ሰብ ተቐቲሉ። ብዘይካተን ቦኽርን ምንኣስ ቦኽርን ድማ እተን ካልኦት ኣብ ሳልሳይን ራብዓይን መትሎ ዝተወልዳ ደቁ ብሞት ተፈልየንኦ እየን። ኣዒንቱ እውን ዕድመ እናደፍአ ምስ ከደ ካብ 2015 ጀሚረን እናጠለምኦ ከይደን ዳርጋ ዓይነ ስውር እዩ ዘሎ። ህቡብ እንተኾንካ ጎኒ ጎንኻ ኣበራት ምብዛሕ ኣብ ገለ ካብቶም ፍሉጣት ሰባት ዝረአ ጸገም እዩ። ቢል ኮስቢ እውን ኣብ ልዕሊ ደቂ ኣንስትዮ ጾታውን ጎነጻውን ዓመጽ ትፍጽም ኢኻ ተባሂሉ ብተደጋጋሚ ይኽሰስ ነይሩ እዩ። ብፍላይ ሓንቲ ጓል 22 ዓመት ጎርዞ ጓልካ እያ ብምባል ኣብ ቤት ፍርዲ ብሓንቲ እግሩ ጠጠው ኣቢላቶ። ኣብ መወዳእታ ናይ DNA መርመራ ክልቲኣቶም ሰብ ጉዳይ ክገብሩ ምስ ተሓተቱ ግን ቢል ኮስቢ ክገብር እንከሎ እታ ጓል ግን ኣብያ። በዚ ድማ ንልዕሊ 2 ዓመታት ብጸለመ ተፈሪዳ። ይኹን እምበር ካብቲ ብተደጋጋሚ ዝቐርበሉ ዝነበረ ናይ ጎነጽን ዓመጽን ክስታት ኣብ ገሊኡ በደለኛ ኮይኑ ስለ ዝተረኽበ፣ እዚ ሕጂ ወዲ 84 ዓመት ኣባሓጎ ዝኾነ ህቡብ ሰብ ካብ 2018 ጀሚሩ ን3 ዓመታት መመላእታ ኣብ እርጋኑ ኣብ ቤት ማሕቡስ እዩ ጸኒሑ። ኣብዚ ቀረባ ግዜ ክወጽእ ድማ ተስፋታት ጸኒሕዎ እዩ። እንሆ ኸኣ ሕጂ ኣብዚ ሳልስቲ ካብ ቤት ማሕቡስ ወጺኡ ኣሎ። ከምቲ መልክዐኛ ኣበረኛ ዝበሃል፣ ህቡብነት እውን ብጥበብ እንተዘይተታሒዙ ኣስኪሩ ኣብ ገደል እውን የእቱ እዩ። በቲ ኮይኑ በቲ ቢል ኮስቢ ብስራሓቱ ኣብ ዓለም ካብ ዘለዉ ኮሜድያን እሞ ድማ ንልዕሊ 50 ዓመታት ኣብቲ ዓውዲ ምንጣፉ ዘደንቕ ዓቕምን ብቕዓትን ከም ዘሎ ዘርኢ እዩ። ኣብ ኣሜሪካ ኸኣ ካብቶም ተዘከርቲ ሰባት ኮይኑ ንረኽቦ። እዚ ወድሓንኩም። ክቡራትን ክቡራንን ተኸታተልትና፣ ንሎሚ ኣብ ሓጺር ታሪኽ ህይወት ኮሜድያን ቢል ኮስቢ ዘዳለናዮ ትሕዝቶ ኣብዚ ፈጺምናዮ ኣለና። ካልእ ግዜ ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ሰሰናዩ ንኹላትና ኣብ ዘዘለናዮ።